ፈስቲቫል ባህልን ልምድታትን ብምንጽብራቕ ኣብ መንጎ ኣህዛብ ጥምረትን ሓድነትን ናብ ምፍጣር ልዑል ኣገዳስነት ኣለዎ። ማሕበረ ኮም ኤርትራውያን ነበርቲ ቀጠር ካብዚ ርድኢት እዚ ተበጊሶም ሻምናይ ፈስቲቫሎም ብምዕሩግ ኣገባብ ኣካይዶምዎ ኣለዉ። ነዚ ዝምልከት ጸብጻብ ሃብቶም ፍረዝጊ ኣዋሂድዎ ኣሎ። ገብረ መስቀል ገረዝግሄር ከቕርቦ እዩ። ሻሙናይ ፈስቲቫል ማሕበረ ኮም ኤርትራውያን ነበርቲ ቀጠር ካብ 24 ክሳብ 26 ሕዳር ኣብ ከተማ ኣደውሓ ብምዕሩግ ኣገባብ ተኻይዱ። ኣብ መኽፈቲ ስነ ስርዓት ላዕለዋይ ልኡኽ መንግስቲ ኤርትራ ሚኒስተር ዞባዊ ምምሕዳር ኣቶ ወልደንኬል ኣብርሃ፣ ዋና ጸሓፊ ሚኒስትሪ ጉዳያት ወጻኢ ቀጠር ዶክተር ኣሕመድ ቢን ሓሰን ኣልሓማዲ፣ ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም፣ ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ፣ ከምኡውን ኣምባሳደራትን ዲፕሎማሰኛታትን ሞሮኮ፣ ፍልስጤም፣ ሞሪታንያ፣ ኩዌት፣ ሴኔጋል፣ ኒጀር፣ ኤኳዶርን ካልኦት ሃገራትን ተረኺቦም ነይሮም። ኣምባሳደር ዓሊ ኢብራሂም ኣብ ዘስምዖ ቃል፣ ህዝባዊ ዲፕሎማሲ ኣብ መንጎ ህዝብታት ዝተፈላለያ ሃገራት ሕውነትን ውህደትን ኣብ ምፍጣር ልዑል ግደ ከም ዘለዎ ብምጥቃስ፣ ብማሕበረ ኮም ኤርትራውያን ነበርቲ ቀጠር ዝውደብ ዓመታዊ ፈስቲቫል ካብዚ ርድኢት እዚ ዝብገስ ምዃኑ ኣብሪሁ። ኣቦ መንበር ኮሚቴ እቲ ፈስቲቫል ኣቶ ገብረ መስቀል ክፍላይ ብወገኑ፣ ዕላማ እቲ ፈስቲቫል ኤርትራውያን ኣብ ጉዳይ ሃገሮም ዘተኮረ ዘተ ዘካይድሉ፣ ሓድነቶምን ጥምረቶምን ዘትርሉ፣ ባህሎምን ልምድታቶምን ብምዕቃብ ንኻልኦት ዘላልዩሉን ምዃኑ ገሊጹ። ላዕለዋይ ልኡኽ መንግስቲ ኤርትራ ሚኒስተር ወልደንኪኤል ኣብርሃ ንተሳተፍቲ ኣብ ዘካየዶ ሰሚናር፣ ብዛዕባ ህሉው ኩነታት ሃገር፣ ኣንጻር ኤርትራ ዝካየዱ ተጻብኦታትን መኸተ ኣብ ውሽጥን ወጻእን ዝነብር ህዝቢ ኤርትራን ዝምልከት መግለጺ ድሕሪ ምቕራብ፣ ተራ ዜጋታት ኣብ ኩሉ ሃገራዊ መደባት ብዝለዓለ ንቕሓትን ውዳበን ክዓዝዝ መድረኻዊ ተልእኾ ምዃኑ ኣስሚሩ ኣሎ። ናይ ሎም ዓመት ፈስቲቫል ማሕበረ ኮም ኤርትራውያን ነበርቲ ሃገረ ቀጠር ንታሪኽ ብረታዊ ቃልሲ ህዝቢ ኤርትራ ዘንጸባርቕ ምርኢት፣ ባህላዊ መሰናድኦታት፣ ስእላዊ ምርኢት፣ ከምኡውን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ህዝባዊ ጓይላ ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣብሪሁ። ኣብ ዞባ ደቡብ ኣብ ናብራ ሕብረተሰብ ሃስያ ከውርድ ዝጸንሐ ተርእዮታት ገፋሕቲ ውራያት ንምውጋድ ብውህደት ምምሕዳራትን መራሕቲ ሃይማኖትን ዝተኣመመ ሕጋጋት ኣብ ተግባር ክውዕል ምዃኑ ኣመሓዳሪ ዞባ ኣቶ ኤፍሬም ገብረ ክርስቶስ ሓቢሩ። ብ25 ሕዳር ምስ መራሕቲ ሃይማኖት፣ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍር ሚኒስትርታትን ኣካላት ግንባርን ኣብ ከተማ መደፈር ኣብ ዝተኻየደ ርክብ፣ ኣቶ ኤፍሬም መጠኑ ዝሓለፈ ውራይ ብፍላይ ኣብ መርዓ፣ ተስካር፣ ጥምቀትን መመረቕታ ተምሃሮን ይረአ ምህላው፣ እዚ ድማ ኣብ ቁጠባዊ መነባብሮ ህዝቢ ሃስያ ዘውርድ ስለ ዝኾነ ደረት ክግበረሉ ኣገዳሲ ምዃኑ ኣብሪሆም። ኣቶ ኤፍሬም ኣትሒዙ ወፂኡ ዘሎ ሕጋታት ኣቐዲሙ ብዝምልከቶም ኣካላት መጽናዕቲ ከም እተገበረሉ፣ ኣብ ኩለን ንኡሳን ዞባታት እውን ሰፊሕ ጎስጓሳትን ኣስተምህሮታትን ከም እተኻየደ ጠቒሱ፣ ህዝቢ ንረብሕኡ ምዃኑ ፈሊጡ ንትግባሩ ክጽዕር ኣተሓሳሲቡ። ሓላፊ ምክትታል ሃገረ ስብከታት ዞባታት ሊቃነ ካህናት ቀሺ ዘሚካኤል ኣብርሃም ብወገኑ፣ ብዛዕባ እቲ ኣብ ተግባር ክውዕል ተወጢኑ ዘሎ ሕጋጋትን ንዕኡ ንዝጥሕስ ዝውሰን ገንዘባዊ መቕጻዕትን ድሕሪ ምዝርዛር፣ ንዝሓዘነ ምድባስን ምስ ተሓጎስካ ሓቢርካ ምውዓልን ንወለዶታት ዝቕጽል መለለዪ ህዝቢ ኤርትራ እኳ እንተኾነ፣ ነዚ ኣመኽኒኻ ዝግበር ድሩቱ ዝሓለፈ ቁጠባዊ ወጻኢታት ግን ካብቲ ጽቡቕ ክሳርኡ ስለ ዝዓቢ ህዝቢ ክነቕሓሉ ተማሕጺኑ። ተጋባእቲ ብግድኦም ምግታእ ዘይተደለየ ወጻኢታት ዘባኸኑ ውራያት መራሕቲ ሃይማኖት ኣካል መንፈሳዊ ሰበኸኦም ገይሮም ክሰርሕሉን ኩለን ኣካላት መንግስቲ ብሓፈሻ ምምሕዳራት ድማ ብፍላይ ትግባረ ናይቲ ሕጋጋት ንምርግጋጽ ጻዕርታት ከካይድ ተላብዮም። ኣብ ንኡስ ዞባ ሻምብቆ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ብምቅላል ዝሓሸ ባይታ ንምጥጣሕ ዝዓለመ ርክብ ተኻይዱ። ኣብቲ ርእሰ መምህራንን ወከልቲ ዝተፈላለያ ጨናፍር ሚኒስትርታትን ዝተሳተፍዎ ርክብ፣ ኣብ ኩለን ምምሕዳራት ከባቢ እቲ ንኡስ ዞባ ናይ ትምህርቲ ዕድል ተኸፊቱ እኳ እንተሎ፣ ተጠቃምነት ዜጋታት ግን ምዕሩይ ከም ዘይኮነ፣ ስለዚ ድማ መምህራን ኣብ ምምሃር ጥራይ ከይተደረቱ ቀንዲ ጸገማት ኣብ ምልላይ ከተኩሩ ከም ዝግባእ ተገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ተስፋ ሚካኤል ኣርኣያ ኣብ ዘስምዖ ቃል፣ ቁጽሪ ካብ መባእታ ናብ ማእከላይን ካልኣይን ደረጃታት ዝሰግሩ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ከምቲ ዝድለ ስለ ዘየለ፣ ነቲ ሽግር ንምቅላል ወለድን መምህራንን ሓላፍነታዊ ግዴታኦም ክፍጽሙ ኣተሓሳሲቡ። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ብወገኑ፣ መምህራን ተሰኪሞሞ ዘለዉ ሓላፍነት ተገንዚቦም ኣርኣያ ክኾኑን ምስ ተምሃሮ ምቹእ ናይ ምብህሃል ሃዋህው ክፈጥሩን ኣዘኻኺሩ። ኣብ መቐርካን ዓዲ ኾላን ኣፍልጦ ተምሃሮ ኣብ ሕጊ ንምዕባይ ዝሕግዝ ኣስተምህሮ ተዋሂቡ። ኣዛዚ መደበር ፖሊስ መቐርካ ካፒተን ጸጋይ ሃይለ ንልዕሊ 1400 ተምሃሮ ኣብ ዝሃቦ መግለጺ፣ ሕጊ ዘይምፍላጥ ካብ ተሓታትነት በደላትን ገበናትን ሓራ ከም ዘይገብር ብምሕባር፣ ተምሃሮ ንዝወሃቦም ኣስተምህሮታት ብግቡእ ተገንዚቦም ካብ ገበናት ነጻ ኮይኖም ኣብ ምቅላሶም ተራኦም ከዕዝዙ ኣዘኻኺሮም። ሓላፊ መርመራ ገበን ኣብቲ መደበር ኣቶ ነጋሲ ዘርኣይ ብወገኑ፣ ምዕባይ ንቕሓት ተምሃሮ ኣብ ገበናውን ሲቪላውን ሕግታት ኣብ ምግታእ ገበናት ዘለዎም ኣስተዋጽኦ ዓቢ ምዃኑ ብምሕባር፣ ምግታእ በደላትን ገበናትን ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ተምሃሮ ምትሕብባሮም ክብ ከብሉ ጸዊዑ። ኣዛዚት መደበር ፖሊስ ንኡስ ዞባ ዓዲ ዃላ ተለንተ ሓረጉ መንግስተኣብ ኣብ ዝሃበቶ ተመሳሳሊ ኣስተምህሮ፣ ሓድሕድ ምክብባርን ቅኑዕ ስነ ምግባርን ካብ ድሙቓት ክብርታት ሕብረተሰብና ምዃኖም ብምጥቃስ፣ ምጥሓስ ሕጊ ንዘይተደልየ መቕጻዕቲ ስለ ዘቃልዕ፣ ነፍሲ ወከፍ ዜጋ ብሓፈሻ፣ ተምሃሮ ድማ ብፍላይ፣ ካብ በደላትን ገበናትን ርሒቖም መጻኢኦም ክሃንጹ ኣዘኻኺራ። ተምሃሮ ብወገኖም ናይ ባህሪ ለውጢ ንምምጻእ ዝሕግዝ ማእከላት መንእሰያት ክበዝሕ፣ ስፖርታውን ባህላውን ንጥፈታት ክሕይሉ ዝብሉን ካልኦትን ርእይቶታት ኣቕሪቦም።